ሰላም፣ ከመይ ቀኒኹም ክቡራት ኣስተማቐርቲ እታ ዜማ? ምስታ ደርፊ ተሰንዩ ዝጸሓፍ ናይ ዝኽሪ ጽሑፋት ሓደ ብሓደ እንከተስተማቕሮ፣ ንስኻ እውን ማዕረ ክንደይ ኣብ ውሽጥኻ ክተውጽኦም ዘይከኣልካ ኩምራ ዝኽርታት ከም ዘለውኻ ክትፍትሾም ትጅምር። መብዛሕትና ሰባት በይንና ኣብ ጽምዋ ብመደብ ይኹን ብዘይ መደብ ምስ እንህሉ ግድን ምስ ነፍስና ኢና እንዕልል። ነቲ ሕሉፍ ጉዕዞ ህይወትና ኣብ ሎሚ ነቕምጦ እሞ ኣብኡ ኸኣ ከም ኣብ ገፊሕን ዓሚቕን ቀላይ ነንሳፍፍ ዘለና ኣእዳውና እንዳንቀሳቐስና ኣብ ምጉት ንኣቱ። ምስ ተበራበርና ኸኣ ነቲ ኣብ ህሉው መድረኽ ወጢንና እንምርሓሉ ዘለና ኣካይዳ ከም እንደገና ንጽንበሮ። ከምኡ እዩ እቲ ህይወት፣ ንሱ ስለ ዝኾነ እቲ ጉዕዞ። እምበኣር ክቡራት ኣስተማቐርቲ፣ ዘይምፍቃር ይሓይሽ ኣብ ዘርእስታ ደርፊ ዘተኮረ ናይ ዝኽሪ ጽሑፍ ኢና ንሎሚ ከነቕርብ። ክሳብ መወዳእታ ምክትታልኩም ቀጽሉ። ሰናይ ምክትታል። ካብ ጎረቤትካ ዝቐርብ ዘመድ የለን ትብል ኣዘራርባ ብቐጻሊ እየ ካብ ዓበይቲ ሰባት ዝሰምዓ። ዝኾነ ይኹን ነገር ሕማቕ ይኹን ጽቡቕ ምስ ዘጋጥመካ ጎረቤትካ እዩ ክነግረልካ ወይ እውን ክረድኣካ ዝኽእል። ምስ ጎረቤትካ ከጋጥም ንዝኽእል ምስሕሓባት ይኹን ምግርጫዋት ኣቕሊልካ ርኢኻ ሸለል ክትብሎ እንተዘይፈቲንካ ሳዕቤኑ ሓደገኛ ጥራይ እዩ ክኸውን ዝኽእል። ኣብ ሓንቲ ገፋሕ ካንሸሎ ሸውዓተ ተኻረይቲ ኢና ንቕመጥ። ካንሸሎኡ እኹል ስለ ዝኾነ ኸኣ ዘቀራርብ ብዙሕ የብልናን። ብሓፈሽኡ ጽቡቕ ምርድዳእን ፍቕርን እዩ ነይሩና። ኣነ ብፍላይ ኣብቲ ግዜ እቲ ኣስኮብልን ሰራሕተኛን ስለ ዝነበርኩ ብዙሕ ኣብቲ ካንሸሎ ኣይውዕልን እየ። ካብ ንራኸቦ ኸኣ ዘይንራኸቦ ይበዝሕ። ምኽንያቱ ንግሆ ወጺኤ ምሸት ስለ ዝምለስ። ኣብተን ስሕት ኢለ ቀዳም ሰንበት ኣብ ገዛ ዝውዕለለን ከኣ ብሓባር ቡና ኣጒድና ዓብና ንእሽቶና ክነዕልልን ክንጻወትን ኢና ንውዕል። ኣብቲ መጀመርያ እየ ዝጋየሽ ነይረ እምበር፣ ደሓር መቐረትን ስምረትን ናይቶም ሰብ ካንሸሎ ምስ ረኣኹሲ፣ ካብ ስርሐይ ተፈዲሰ ብጉያ ንገዛይ ከምርሕ ዝጀመርኩ። ዳርጋ መብዛሕትኡ ንጥፈታትና ማለት ፊስቶ ማይና፣ መጎጎና፣ ፈሓምናን ካልእን ብሓደ ኢና ነመሓድሮ። ሰናይካ ዝደልን ዝምነን ጎረቤትካ ኩሉ ግዜ ከምዚ ዘይትገብር፣ እዚ እዩ ዘዋጽኣካ፣ ንዓ ደኣ ኣብ ማሕበራዊ ህይወት ተሳተፍ ወዘተ እንዳበለ እዩ ዝምዕደካን ዝምህረካን። ትምህርተይ ዛዚመ ኣብ ስራሕ ዓለም ካብ ዝጽንበር ድሮ 7 ዓመታት ኣቑጺረ ስለ ዝነበርኩ፣ ዝተረፈኒ ነገር ነይሩ እንተ ደኣ ኮይኑ ንሰበይ ምምሳል እዩ። ቁም ነገር ምግባር። ጎረባብተይ ካብታ ብጽቡቕ ዝተቐራረብናላ መዓልቲ ኣትሒዞም፣ "ይእከልካ ሎሚ ዝወደይ፣ ንዓኻ ትመስል ደኣ ናዲ" እንዳበሉ እዮም ስክፍታ ከም ዘሕድር ዝገበሩኒ። ኣነ እውን ሓቂ ይሓይሽ፣ ዘይወሰንኩ ደኣ ኮይነ እምበር፣ ዕድመይ እውን ስለ ዝኣኸለ፣ ኣብዚኣ ዶስ ምስዚኣ ይሕሸኒ እንዳበልኩ እየ ዝኸይድ ነይረ። ናይ ውሽጠይ ድሌትን ናይ ጎረባብተይ ድፍኢትን ተወሃሂዱ እዩ ኸኣ ምስታ ዝጥምታን ትጥምተንን ዝነበርና ጓል ካንሸሎይ ክንውድእ ዝተሰማማዕና። ስድራ ተነጊሮም ካንሸሎ ብምልእታ ተሓጒሳ። ካባና ናባና ኮይኑ ብሩኽ ዓመት እዩ እንዳተባህለ ውራይ ኮይኑ፣ ዳስና ኣብ ውሽጢ ካንሸሎና ናይ ክልቴና ብሓባር ተኻይዱ። ኣብታ ኣነ ዝነብረላ ዝነበርኩ ክፍሊ ብቐጥታ ብምእታው ተሓጺናን ሓዳርና ፈሊናን። ካብዚ ንድሕሪት ኣብቲ ካንሸሎ ፍቕርን ምትሕልላይን እንዳሃሰሰ ክኸይድ ጀሚሩ። ስለምንታይ ዝብል ሕቶ ምስ ዝለዓል ፈጺምካ መልሲ እውን ክትረኽበሉ ኣይትኽእልን ኢኻ። እዞም ሰባት ትማሊ ትማሊ ተመርዖ፣ ሓዳርካ ግበር ይብሉንን ይብላንን ከም ዘይነበሩ፣ ተመርዒና ገዛና ምስ ፈለና ግና ንእለት ተቐይሮሙና። ኣነ ከይተፈለጠንን ከይተረድኣንን በዲለን ተጋግየን ከይከውን ኢለ ንነፍሲ ወከፍ ስድራ ቤት ናይታ ካንሸሎ ኣብ ገዝኦም እንዳከድኩ በዲለ እንተኾይነ ይቕሬታ ግበሩለይ። ፍቕርና ከም ቀደሙ የለን። ስለምንታይ ከምዚ ንኸውን ኣለና? ኣብዛ ወግሐ ጸብሐ ክንድቅስ ክንትስእ እንራኸበላን ተጓኒጽና እንሓልፈላን መንበሪትና ፍቕርን ስኒትን እንተ ደኣ ጎዲሉና፣ ስቅያት ዝበዝሖ ህይወት ኢና ክነሕልፍ። ኣነ በዲለ እንተኾይነ ይቕረ ግበሩለይ እብለኩም ኣለኹ። ብዘይፈልጦ ነገር ቂም ሒዝኩም ትኸዱ እንተ ደኣ ኮይንኩም፣ ጌጋ ከም ዘይብለይ ጥራይ እየ ክድምድም ዝኽእል ኢለ ብዙሕ ግዜ ተዛሪበዮም። ሓማተይ እውን ከምኡ ኣይሓመቐትን። ንነፍሲ ወከፍ ሰብ ከተዘራርብ ፈቲና እያ። ኣነ፣ ሓማተይን በዓልቲ ቤተይን ግና ከም ጽሉኣትን ጠንቃማትን ኣብቲ ካንሸሎ ተቖጺርና ንምንጻልና ብዙሕ ሃቐነታት ተኻይዱልና። ምፍቓርን ንዓኻ ትመስል ረኺብካ ምጽማድን ነውሪ ወይ እውን ገበን እንተ ደኣ ኮይኑ፣ ስለምንታይ ደኣ ነብስኻ ፍቐድ ይበሃል ነይረ? ወይስ ነፍሲ ወከፍ ስድራ ቤት ሓሓንቲ ጓል ክወስደሎም እዮም ዝጽበዩኒ ነይሮም? ከምዚ እንተ ደኣ ኮይኑ፣ ከፍቅር ኣይነበረንን። ምናልባት ዶ ጓልዚ ካንሸሎ ምምርዓወይ ቂር ኢልዎም ይኸውን? እንታይ ዘይበልኩን ዘይሓሰብኩን። ውጻእ ብርኪ ስለ ዝኾንና፣ ዝያዳ ክሕግዙናን ክከናኸኑናን ዝነበረ ትጽቢትና በንጻሩ እዩ ግና ገጢሙና። ብኻ ኣስከብሉ ኮይነ ቀጺለዮ። ሰላመይን ሰላም ኣፍቃሪተይን እኮ ተዘሪጉ። ከምዚ ኢልካ ደኣ ክሳብ መዓስ እዩ ክቕጸል? ኣብታ ህሞት እቲኣ ጠቕሊልና ገዛ ከይንቕይር ከኣ ናይ ዓመት ምሉእ ስለ ዝኸፈልና ክልተ ክሳራ እዩ። ንጸመም ጥራይ ንብል እሞ፣ ከጸምመካ ዘይክእል ዘረባታት፣ ሕሜታን ጸለመን ከኣ ንዓቕልና ይፈታተኖ። ንስኹም ምስ ተጻመድኩም ሰላም ካንሸሎና ተዘሪጉ። ካብ ደጌኻ ከተምጽኦ ነይርካ። ፌስታል ሒዙ ኣትዩ፣ ሳንጣ ከቢዱ፣ ይስሕቁን ይጻወቱን ኣለዉ። እዝን ካልእን ቀንጠመንጢ ክሳብ ዘይምፍቓር ምሓሸና እንብል ዝገበረና ትንኩልና ናይ ጎረባብትና እዩ። ምስ በዓልቲ ቤተይ ኣብ ገዛና ኮፍ ኢልና ጎረባብትና በዲልና ከይንህሉ፣ ክንገብሮ ዝግብኣና እሞ ድማ ዘይዓመምናዮ ኣሎ እንተ ደኣ ኮይኑ ንዘክር። ሰላምታ ነውሕድ ኣለና እንተ ደኣ ኮይንና እውን ዳግመ ግምት ንግበረሉ። ኣብ ነፍሲ ወከፍ ቡን ዝተኣጉደትሉ ኣጋጣሚ ንዘራረበሉ ዝነበርና ኣርእስቲ እዩ። ፍቕርናን ሓዳርናን ጠንቂ ዘይምስምማዕ ምስ ጎረባብትና ፈጢሩ ኣሎ እንተ ደኣ ኮይኑ፣ ክንፋቐር ኣይነበረናን ማለት እዩ በተሓሳስባኦም። ክንመራረጽ እንከለና ኣፎም እዩ ኣሰይ ብሩኽ ዓመት ዘድምጽ ነይሩ እምበር፣ ልቦምሲ ነዚ ሕጂ በጨቕ ኣቢሎምዎ ዘለዉ ሕማቕ ባህርያቶም እዩ ጠጂኡ ነይሩ። ስለምንታይ ማዕረ ክንድዚ የድህቡልና ኣለዉ? ናብራና፣ ኣካይዳና፣ ኣለባብሳና፣ ኣመጋግባና፣ ኮታ ኩሉ ንጥፈታትና ትሕቲ ሰብና ወይ እውን ማዕረ ሰብና እንተዘይኮይኑ ዘለና የብልናን። ሓቂ እዩ፣ ኣምላኽ ምሉእ ጥዕናን ፍቕርን ዓዲሉና ኣሎ። ንምንታይ እሞ ነዚ ትዕድልቲ ናይ ኣምላኽ ዝኾነ ጸጋ ክዘርጉልናን ከጥፍኡልናን ይፍትኑ ኣለዉ? ኣብ በይንና ንበሃሃሎ ዝነበርና ዕረፍቲ ዘይህብ እዩ። ሕሱም ጎረቤት ኣይሃብካ ከም ዝተባህለ፣ ንሕና ግና ገና እግሪ ተኽሊ እንዳሃለና ፍቕርናን ሓዳርናን ንምብታን ሓያል ወፍሪ ተኻይዱልና። በቃ ክንኣቱ ክንወጽእ፣ ክንስሕቕ ክንሕጎስ ዕድል ስለ ዝሰኣንና፣ ምስ በዓልቲ ቤተይ ሓደ ድርሰት ኣዳሊና ባዕልና ክንዋስኦ ከም ዘለና ገበርና። ንሱ ኸኣ ጎረባብትና ኣብ ልዕሊ ፍቕርና ዘለዎም ኣረኣእያ ንምግማት እዩ። ምኽንያቱ ቀኒኦምልና ድዮም ወላስ ጸሊኦምና ከነረጋግጽ ስለ ዝደለና ኢና። በዓልቲ ቤተይ ንሓደ ሰለስተ ሰሙን ምስ ኣዲኣ ኮፍ ክትብል፣ ኣነ ኸኣ ገዛይ ዓጽየ ሳሕቲ እንዳመጻእኩ ክንካተት ዝብል እዩ ነይሩ። ከምኡ ድማ ገበርና። ልክዕ ኣብ ውሽጢ ኣርባዕተ መዓልታት እቲ ወረ ኣብ ውሽጢ ተቐማጦ ካንሸሎና ተነዝሐ እሞ፣ ሰላምትኦም ተሓሪምዋ ኣዋርሕ ዝገበረት ገዛይ ክትኩሕኳሕ ጀመረት። ብዝሰራሕናዮ ተዋሳኣዊ ሜላ ከቲቶምናን ርሒቖምናን ዝነበሩ ጎረባብትና ህይወት ቀደምና ንምለሶ። ልብኹም ኣንጺህኩም ትቐርቡና፣ ንተዓረቕ ትብሉና ስለ ዘይነበርኩም እኮ ኢና ክሳብ ሕጂ ጉርብትናና ሓሽኪሩ ጸኒሑ። ደሓር ከኣ ብሰንኪ እዛ መሪጽካያ ዝነበርካ መጻምድኻ ኢና ተቐያይምና። ንዓኻ ትኸውን ኣይኮነትን። እንታይ ኣእተወካ? ንስኻ ትመስል ምህር ወዲሲ ምስዛ ድኻ ክትምርዖ ኣየምሕረልካን እዩ። ካልኦት ኣለዋ እንዶ ዕጽፍ ዝርግሕ ዝብላ። ገዛይ ምመጺኦም ዝብሉኒ ዝነበሩ ዘረባታት እዩ። ምስ ዝደለኻያ ዝመረጽካያን ዝሓረየትካን ምንባርሲ ገበን ተቖጺሩ ብደቂ ሰብ? ባዕልና ዘለናዮ ናይ ህይወትና ነገርሲ እንታይ ኮን ክምልኡልና ደልዮም እዮም? ዘይገድፉና፣ ፍቕርና ሰላም ኣቋዲስና ክንሓልፋ እዛ ዓለም ዝተመላለሰኒ ሓሳባት እዩ። ንዓይ በቲ ረኺቦም ከምዚ ይብሉኒ፣ ንበዓልቲ ቤተይ ከኣ ካብኡ ዝገደደ ከጽልኦን ከነጽሎን ይኽእል እዩ ዝበልዎ ነጥብታት እንዳልዓሉ ዝከኣሎም ገበሩ። ከም ስምምዕና ካብ ገዛና ወጻኢ ኣብ ዝጥዕመና እንዳተረኸብና ናይ ዘዝበሉና ጸብጻብ ንወሃብ። ምሉእ ድሌቶምን ጻዕሮምን ንዓና ንምብታን ከም ዝኾነ ሕልሞምን ድሌቶምን ከኣ ኣብ መደምደምታ በጻሕና። ነዚ ኩሉ ሽርሕን ተንኮልን ጎረባብትና ምስ ኣጽናዕናን ኣስተውዓልናን፣ ደጊም ሓይልን ኪዳንን ፍቕርና ዕጽፊ ናይቲ ዝነበሮ ክኸውን ከም ዘለዎ ዳግም ቃል ተኣታቶና። እንተ ጎረባብትና እሞ ከምቲ ተኣኪብኩም ዘመርዓኹምና፣ ተኣኪብኩም ክትፈላልዩና ምትሕብባርኩም ኣይፈለየና ክንብሎምን ዓይኖም ከይሓሰዩ መዓልቲ ክፈልዩን ሓደ ኮነ። ጎረባብቲ ምስ ተኣከቡ፣ ሕማቕ ከም ዝጸናሕኩም ፈሊጥና ኣለና። ብኸምዚ ዝግበርን ዝምራሕን ህይወት ከኣ ኣማስያኡ ጽቡቕ ኣይኮነን። ሓደ ሓደ ግዜ ፍትሕ እውን ፍታሕ ስለ ዝኾነ፣ እቲ ወሲድኩሞ ዘለኹም መርገጺ ናይ ብሓቂ ናይ ለባማት እዩ። ስለዚ ንሳ ነብሳ ትፈቅድ፣ ንስኻ ኸኣ ካብ ከምዚ ሓሸውየ ዝበዝሖ ሓዳር ትገላገል። እምበኣር ነገሩ ክነሕጽሮ፣ እቲ ስለምንታይ ይፈሓፍሑ ኣለዉ ዝብል ሰብ መታን ንጹር ክኾነሉ፣ ነነገርኩም ጸጸገምኩም ዘርዝሩ ዝብል ብቐዳምነት ዝቐረበልና እዩ። ብውሽጠይ ብሰሓቕ ክርትም እየ ኢለ ሓፍ ኢለ። በሉ፣ ኩሉ ግዜ ሰብካ እዩ ዘኽብረካን ዘሕስረካን። ብዛዕባና ክትሻቐሉ፣ ክትሓስቡን ክትኣልሙን ነዊሕ ጌርኩም ኢኹም። ብሓቂ ንዓና ኸኣ ግዳይ ጌርኩምና። ስለዚ ሎሚ ዘይከምቲ ንስኻትኩም ትሓስብዎን ትውጥንዎን፣ ስለምንታይ ንስኻትኩም ብዛዕባና ማዕረ ክንድዚ ትሓሙን ትሳቐዩን ደኣልና ክንፈልጥ መጺና እምበር ክንፋታሕ ኣይመጻናን። ፍቕርናን መደብ ጉዕዞናን እምበሽ ከማን ካብ ናይ ቀደሙ ብዝተዓጻጸፈ ክንገብሮ ኢና ቃል ኣሐዲስና። የፍቅራ ተፍቅረኒ፣ ይኣምና ትኣምነኒ፣ የኽብራ ከምኡውን ተኽብረኒ። ካብ ሕጂ ንድሕሪት ኢድኩምን ኣፍኩምን ክትእክቡልና ጥራይ ኢና ንላበወኩም ምስ በልናዮም፣ ሕፍረት ከም ዝተሰምዖም ካብ ገጾም ነበብናዮ። ርእሶም ኣድኒኖም ከኣ ብዘይ መልሲ ነናብ ገዝኦም ኣተዉ። ካብኡ ንድሕሪት ጽንዓት ፍቕርናን ሓይልናን ምስ ረኣዩ፣ ተሓፋፊርናን ተኸባቢርናን ንኸይድ ኣለና ንብለኩም። ስለ ምክታልኩም ነመስግን።